أملخي موتي وقخا يا انتي تميتن نفسهم لواتك فقر خمي بيو واغانا يسغلتك بسم أبن ولدن منفس قدوسن حدا أملاخ أمين كاب እግዚአብሔር ربنا كبويتنا ኢየሱስ ክርስቶስን ጸጋን ሰላምን ምስኩላትኩም ይሁን እግዚአብሔር ብዝረዳና መጠን መልስና ጊዜ እግዚአብሔር ስለዛሃበና ሎሜውን ከምቲ አቀዲምና ጀሚርናዮ ዘቀነና ነሳልሳይ ሰንበት ናይ ዓብይ ጾም አመልኪትና በቃል አምላኽ ጊዜ ህልውና እዩ ስለቲ እግዚአብሔር ረድኤት ምሕረት ንእግዚአብሔር እናመስገንና ከምኡውን መንፈስ ቅዱስ ጥበቡ ምስተውዓሉ ክህበና ቃሉ ድማ በሐቂ ከምቲ ንሱ ዝደልዩ ኮይና ክንነብር ክረድአና ብልባትና ክንዓቅሮ እግዚአብሔር ንሁላትና ይደግፈና እዚ ሳልሳይ ሰንበት ናይ ዓብይ ጾም ምኩራብ ተባሂሉ ይፍለጥ ምኩራብ ዝብል ትርጉምናቱ ቤት መቅደስ ቤት ጸሎት ይኸውናሉ ማለት እዩ ሎሚ ኣብ ቤተ ክርስቲያንና ዝንበብ ናይ ዕለቱ ወንጌል ድማ ካብ ወንጌል ዮሐንስ ምዕራፍ 2 ካብ ፍቅዲ 13 كساب مفتصمتا نيت معرف زلو يخون مالتي كبرن እግዚአብሔር አምላኽና ይሁን ነዚህ ቃል እዚ ሐቢርና ክነንብቦይና ወንጌል ዮሐንስ ምዕራፍ 2 ከፍቅዲ 13 كساب መፈጸምታ ኢየሱስ ኣብ ቤት መቅደስ ንዝነግዱ ከም ዘውፀ ፋሲካ አይሁድ ቀሪቡ ነበረ ኢየሱስ ድማ ናብ ኢየሩሳሌም ደየበ አቤት መቅደስ ከአ አቡዕርን አባጊዕን ረገቢትን ዝሸጡ መሽረፍቲ ተቀሚጦም ረኸበ ካብ ገመድ ጭጉራፍ ተቲዑ ከአ ምስተን አባጊዕን አቡዕርን ንሁሎም ካብ ቤት መቅደስ አውጾም ንገንዘብቶም መሽረፍቱውን ፈሐበሎ ምሰደቆም ከአ ገልበጦ ነቶም ሸየጥቲ ረገቢት ድማ እዚ ካብዛ አልዕልዎ ንቤት አቦይ ቤት ሸቀጥ አይትግበርዎ በለው ደቀ መዛሙርቱ ከአ ቅንዓት ቤት ካበልዓኒ ዝብል ጽሑፍ ከም ዘሎ ዘከሩ ሽዑ አይሁድ ነዚ ክትገብር ስልጣን ከም ዘለካ እንታይ ትእምርት ተርእየና ኢሎም ሓተትዎ ኢየሱስ ድማ ነዚ ቤት መቅደስ እዚ አፍርስዎ አነ ከዓ በሰለስተ መዓልቲ ከልዕሎ እየ ኢሉ መለሰሎ እቶም አይሁድ ከዓ እዚ ቤት መቅደስ እዚ ብ46 ዓመት እዩ ዝተሃንጸ ንስኻዶ በሰለስተ መዓልቲ ከተልዕሎ ኢኻ በልዎ ንሱ ግና ብዛዕባ ቤት መቅደስ ሰብነቱ ይስተዛረበ ስለዚ ከዓ ካብ ሞታት ምስተንሰአ ደቀ መዛሙርቱ ነቲ ዝበሎም ዘከሩ በቲ ጽሑፍን በቲ ኢየሱስ ዝበሎ ቃልን ድማ አመኑ ነቲ ኢየሱስ በበዓል ፋሲካ ኣብ ኢየሩሳሌም ኩሉ ዝገበሮ ተአምራት ምስራዩ ብዙሓት ሰባት ብኡ አመኑ ኢየሱስ ግና ንሁሎም ይፈልጦም ነበረ እሞ ኣይአመኖምን ነቲ ኣብ ሰብ ዘሎ ባዕሉ ይፈልጥ ስለዝነበረ ከዓ ሓደ እኳ ብናይ ሰብ ክምስክረሉ ኣይድልዮን ነበረ ይብለና ቃል አምላኽ ስለ ቃሉ እግዚአብሔር አምላኽና ዝኸበረን ዝተመስገነን ይሁን እምበኣር ካብዚ እንሪኦን እነስተውዕሎን ነገር እንድሕር ደኣ እንተልዩ እቲ ጎይታ ቤተይ ቤት ጸሎት ትስመ ንስኻትኩም ግና بعتي وحلالوت جبركمو زبل بتمساسالي زي قويتا أبيت مقدس زجبرو تأمرات وي سراح كنبلو نخل أب ماتيوس معرف عسران حدن أب ماركوس معرف 10 حدن أب لوكاس معرف 10 تشعته بتمساسالي نرخبو إنا مالتي أبزي قويتا أزيو زقطع زلو نجر انتاي مخانون እንደገና ድማ ንምንታዩ
كابو زسقوم زلو نتوم مشرفت اليوم نتوم أبو أبيت مقدس أبو عرنا باقي عن رقابيت زشات وزنبرو كلهم جغراف تتعو كسقوم كله نزز قبرلو مخنيات انتايو كن ملكتنا مالتيو كبرن እግዚአብሔር አምላክና ይሁን ጎይታ ኣብቲ ቤት መቅደስ ምስ መፀ ዝረአዮ ነገር እንድሕር እንተልዩ ኣብቲ ቤት መቅደስ አቡ ዑርን አባጊዕን ረጋቢትን ይሽየጡ ነይሮም እንደገና መሽረፍቲ ከዓ እንታይ ገይሮም ነይሮም መሽረፍ ዘሽርፉ ከዓ ተቀሚጦም ነይሮም ከምቲ እንፈልጦ እዚ ቤት መቅደስ እዚ እቶም ናይ እግዚአብሔር ሰባት መጺኦም ንእግዚአብሔር መስዋዕት ዘቅርብሉ ዝጽልይሉ ቦታ እዩ እምበር ኣብዚ ቦታ እዚ እዩ እዚ ነገር እዚ ዝግበር ዘሎ አቡ ዑርን አባጊዕን መቸስ ነት መስዋዕት ዝኾኑ ዘበሉ እንስሳታት ረጋቢት ከይተረፈ ኣብኡ ይሽየጥ ነይሩ ብተመሳሳሊ ከዓ መሽረፍቲ ከዓ ነይሮም ማለት እዩ እቲ ዝቀርብ መስዋዕቲ ከምቲ እንፈልጦ ንጹህ መስዋዕቲ ኣበር ዘይብሉ ክኸውን ኣለዎ ስለዚ እቶም ካህናት መርሚሮም እዮም ንመስዋዕቲ ዘቅርብዎ በቲ ሓደ ሸነኹ ድማ ዝኽፈል ቀረጽ ከምቲ ኣብ ዘሌዋውያን እንሪኦ ኣይሁዳዊ ንቤት መቅደስ ክኸፍሎ ዘለዎ ግብሪ ኣለዎ ስለዚ እቲ ዝኽፈል ዘለዎ ግብሪ ብናይ ካልእ ሸርፊ እንድሕር ተኮይኑ ኣብኡ ኣብቲ ቦታ ክሽረፍ ይገብሩ ነይሮም ማለት እዩ እምበር እዚ ቦታ ጸሎት እዚ ቦታ ምስጋና እዚ ቦታ ኣምልኾ እዚ ቦታ መሰውእሲ እንታይ ተቀይሩ ናይ መሸጣ ቦታ ተቀይሩ ናይ መሸጣ ቦታ ተቀይሩ ታሪክ ናይ እስራኤል ኮነ ናይ ክርስትና ዘጽንዑ ምሁራት ክዛረቡ ከለው ብዛዕባ እዚ ነገር እዚ እንታይና ንምልከት ሓደ እቶም ኣብኡ ዝሽየጡ ዝነበሩ እንስሳታት ንመስዋዕት ዝቀርቡ እቶም አብዑር አባጊዕ ረገቢት ኣዝዮም ብኽቡር ዋጋ ዝሽየጡ ስለዚ ንቤት መቅደስ መስዋዕት ክስውኡ ክኸዱ ከለውሲ እንታይ ኣማራጽ ነይሮም እቶም ኣይሁዳውያን ወይ ካብ ቤቶም እቲ መስዋዕት ዝበልዎ ሒዞም ክመጹ እንተ ዘይብሎም ከዓ ነቲ መስዋዕት ዘቅርብዎ ካብኡ ገዚኦም መስዋዕት ከቅርቡ ይፍቀደሎም ነይሩ ማለት እዩ እቲ ኣብኡ ዝሽየጥ ዝነበረ እንስሳ ግን መስዋዕት ዘቅርብ እንስሳ ዋግኡ ኣዝዩ ላዕሊ እዩ ዝገብርዎ ነይሮም ብተመሳሳሊ እውን ናይ ታሪክ ዘጽንዑ እንታይ ኢሎም ክገልጽዎ ከለው ንሰምዒና እቲ መስዋዕት ሒዞምዎ ዝመጹ እቶም ናይቲ ቤት መቅደስ ካህናት ዝነበሩ እቶም ሊቀ ካህናት እንታይ ይገብሩ ነይሮም ነቲ መስዋዕቲ ምስ መርመርዎ ብንእሽተይ ምክንያት ብቑዕ ኣይኮነን ኢሎም ብፍላጥ ይመልስዎሞ ንጹህ መስዋዕቲ ንክኸውን ካብቲ ኣብቲ ቤት መቅደስ ዘሎ ካብኡ ብግዲ ንክገዝኡ ይገድድዎም ነይሮም ማለት እዩ ስለዚ እቲ ድኻ ዓቅሚ ስለ ዘይብሉ ገዚኡ ዘቅርባ ንእሽተይ ረጋቢት ንሳውን ዋጋኣ ኣዝያ ከቢራ እቲ ድኻ መስዋዕት ከቅርበሉ ዘይክእል ምክንያት ክሳብ ዝኸውን እንደገና ሸርፊ ክኸፍልዎ ንቤት መቅደስ ክኽፈል ዝግብኦ ግብሪ ድማ እቶም ሸርፊ ሰደቃታት ናይ ሸርፊ ተገይሩ እናሽረፉ ብኸምኡ ይረብሑ ከም ዝነበሩ ይነገር ስለዚ እቲ ቤት ጸሎት ክኸውን ዝግብኦ ነዚ ድማ እዩ ጎይታሲ እንታይ ዝብሎም ቤተይ ቤት ጸሎት ትስመ ንስኻትኩም ግና በዓቲ ጉሓላሉት ገበርኩምዋ ዝብሎም ማለት እዩ ኢሳይያስ ምዕራፍ 56 እንድሕር ተመልኪትና እዚ ቃል እዚ ጎይታ ክብሎ ከሎ ኣብ ኦሪት ኣብ ኢሳይያስ ትንቢት ተጠቂሱ ዝነበረ እዩ ኣብ ትንቢት ኢሳይያስ ምዕራፍ 56 ፍቅዲ 7 እንድሕር ተመልኪትና ከምዚ ይብለና ንኣኻትኩም ኣብ ጽዮን ናብቲ ቅዱስ እምባይ ከምጻእኩም ኣብ ቤት ጸሎተይ ከዓ ከሐጉሰኩም ዝሐርር መስዋዕትታትኩምን
مسواتታት حرودكمن أب مسوئي قبول كخوني كمي بيتيسي نخلهم أحزاب بيت صلوت تباهيل وسمي أبز معرف ناي معرف 56 ناي تنبيت إساياس نردو أنا قرنتاليو كلهم أحزاب حزب أملاح كمزغونو إيوز نقر سلازي نتهم زفقروان زقلقلوان نسنبت زخبروان نخيدانو خا تتنقعهم زحلون مس حزبو محبر زقاتو مصاعتنياتات እግዚአብሔር ከምዚ ብሎ ማለው ይብልሞ ቤት እግዚአብሔር ሲ እታ ቤት ትያ ቤት ጸሎት በቃ ንሁሉም አሕዛብ ሲ ቤት ጸሎት ተባሂላ ከምትስመይ ዝነገር አብዝ በአንጻሩ ንሪኦ ዘለና ግን እቲ ቤት መቅደስ ቤት ጸሎት ዘይኮነሲ ቤት ንግዲ ኮይኑ ኢና አብዝ ንርኢ ዘለና እዚ ድማ አንጻርቲ እግዚአብሔር ዝመደቦን እግዚአብሔር ዝዓለሞ ስለዝኾነ ጎይታ كم بعل سلطان أبز حجي سلطانو كرأ خلو إنا نرئي قويدا مخنياتو اتي نايتابيت مقدس مراحي تليكا كهانن دي جن اتناي بحكي اتا اماناوي ليكا كهان حديات كستسري ناب أبو بقوع زغوانا مسوعة كأقرب زخيل قويتا نسو بينو مخانو كفلت بعل سلطان كم مخانو كفلت مسيحنتو ليكا كهان مخانو كفلت دما بسلطانو ناز نغرزي كغبرو خلو نملكت مالتي اتي بيت مقدس اتي بيت صلوت تغزيتي زنبره بيت مقدس مالتي 4 كفلي خم زنبرو وينا نردا اتي ليقا كهن بينو زاتولو بوتالو تمسوات زقربلو توم كهنات زاتو بوتالو እንደገና አይሁዳውያን ዝሆኑ ሰብኡ ጥራይ كأتو زقللهم بوتالو እንደገና አይሁዳውያን ደቀንስቲዮ ጥራይ ዝሆና كأتولو ዝፍቀደኦ ቦታሎ بعبي نخلو دما كفوت زخونة زي ناي صلوت بوتا نبلو دما ألو أمبار أبتي بوتا صلوت نخلو أحزابسي بوتا صلوت كوينو كتصليلو زقبا بوتا أب باري نقد زكايت سل زي حساب እግዚአብሔር مدب እግዚአብሔር فقاد እግዚአብሔር زتصرر ነገር ስለዝኾነ ድማ ጎይታ بسلطان نز ነገር زي كغنح صدقاتهم مشرفتي كغمطل كبارروم كلو دما نملكت مالتي امبار از ጎይታ አቤት መቅደስ ዝገበሮ ነገር እዩ እዛ ንጽህናኣ ክትሕሉ ነቲ ዝተደረኮነትሉ ዕላማ መታን ንኽትከውን ኢሉ ብስልጣን ዘጽርያ ዘሎ ቤት መቅደስ امبار አብ ናይ ቅዱስ ሐዋርያ ጳውሎስ መልእክቲ ናብ ናይ ቆሮንቶስ ቤተ ክርስቲያን ኣብ ተቀዳሚት መልእክቱ ምዕራፍ 3 ፍቅዲ 16 እንታይ ዝብል ኢና ንርኢ ቀዳሚ መልእክቲ ጳውሎስ ናብ ሰብ ቆሮንቶስ ምዕራፍ 3 ፍቅዲ 16 ቤት መቅደስ አምላኽ ምዃንኩምን መንፈስ አምላኽ አባኹም ሓዲሩ ምህላው እንዶ ኣይትፈልጡን ኢኹም ሓደ እኳ ነታ ቤት መቅደስ አምላኽ እንተ ኣፍረሰ አምላኽ ከፍርሶ እዩ ቤት መቅደስ አምላኽ ቅድስት እያ እዛ ቤት መቅደስ እዚ አውን ንስኻትኩም ኢኹም ይብል ስለዚህ እምበኣር ኣብ ሓድሽ ኪዳን ቤት መቅደስ አምላኽ እቶም ብክርስቶስ ኢየሱስ ዝኣምኑ እሞ ናይ ውሉድነት መሰል ዝተቐበሉ ዕርቡን ማሕተም መንፈስ ቅዱስ ዘለዎም እዚኦም ቤት መቅደስ አምላኽ ተባሂሎም ይስምዑ እምበኣር ቤት መቅደስ አምላኽ መንፈስ አምላኽ ዝሓድረሉ ቦታ ካብ ኮነ ቤት መቅደስ አምላኽ ቅድስት እያ ነዚ ድማ ኢና ዝሓለፈ ሰሙን ብዛዕባ ቅድስት ክንርኢ ከለና ቅዱሳን ምዃንና ተመልኪትና ዝነበርና እቲ መንፈስ ቅዱስ ዝሓድረሉ ስፍራ ስለ ዝኾነ ብክርስቶስ ኢየሱስ ስለዚ ጎይታ ነቲ ህንፃ ነቲ ቦታ ጸሎት ነቲ ቤት መቅደስ ከጽሪ ኢሉ ብኽንድዚ ዓይነት ስልጣን ካብ ተላዕለ እሞ ከዓ አብኡ ኣብቲ ቦታቲ እግዚአብሔር ክኸብር እናተገበኦ እቲ ቦታቲ በዓቲ ጉሓላሉን ሸቀትን መሽረፍትን ናይ ንግዲ ቦታን ኮይኑ ስለ ዝጸንሖ ዝተቆጠዖ ምቁጣዕ ክንምልከት ከሎና
لوم انبار اتي بدمو قديسو هيوتو بجاهيو نحنا بيت مقدس أملاك كنكون قدوس منفسو دما أبانا كحدر كافتوا لومي بيت مقدس سبنتنا كما يعلو مالت نتي اغزيابيهر زمدبون زغبرون علامه كوم اودينا زلونا مس اغزيابيهر بقدسنا بنصحنا بمسغانا باملخو بصلوت مس اغزيابيهر كم فقال اغزيابيهر ننبر زلونا سبادينا ولاس اتي بيت مقدس سغانا نناي غزا رأسنا ربحه كنتقملو كبر اغزيابيهر كابانا احيقنا هنا لو منبار بزسومن زي خط حساسبنا زلو ነገር እዚ ቤት መቅደስ አምላክ ቅድስት እያ እዛ ቤት መቅደስ እዚኣ ድማ ኣነን ንስኹምን ኢና እወቶም በክርስቶስ ኢየሱስ ብደም ዘጥረየና ኣነን ንስኹምን ቤት መቅደስ አምላክ ኢና ስለዚ ኣብቲ ቤት መቅደስ ሰብነትና እግዚአብሔር ይخبራሉ ቤት መቅደስ አምላክ በንጽህና ተሐልዩ አለሩ ምስ አምላክ بقدسنا نملالس ألنادو نزي أبزو سومو نزي كنحسب بزي دما جزا رأسنا كنمرمر እግዚአብሔር መንፈስ ቅዱስ ይደግፈና ሀቢርና ንጸልይ በስመ አብ ወወልድ መንፈስ ቅዱስን ሓደ አምላክ አሜን ቅዱስን ዘላለም ይሃው ዝኾንካ እግዚአብሔር አምላክና አዚና ነመስክነካ አለና እግዚአብሔር ስለዝረዳኸና ኣብ ቅዱስ ቃልካ እውን እግዚአብሔር መንፈስካ ስለዝማሃርካና ነመስክነካ እጅድማ እግዚአብሔር ቤት መቅደስ አምላክ ክንከውን መንፈስ አምላክ ድማ አባና ከሐድር በወድኻ ኢየሱስ ክርስቶስ አቢ ድንቅ ነገር ጌርካልና ያኸሙ ነመስክነካ ሕጅውን እግዚአብሔር ነዛ ቤት መቅደስ እዚኣ ከይነፍርሳ እወ እቲ ቅዱስ ቤት መቅደስ ሰብነትና እግዚአብሔር በቅድስና ክንሕሉ ክንክል እግዚአብሔር በዓቲ ኃጢአት በዓቲ ክፍአት ከይከውን እግዚአብሔር እንታይ ዳ ንስኻ ተኸብረሉ እግዚአብሔር አምላክ በሐቂ ፍረ መንፈስ ቅዱስ እንፈረሉ ከሆነልና ቅዱስ መንፈስካ ከድግፈና እግዚአብሔር بلبنا مقدنا نحسب مسخا دما بقدسنا نملالس كنكيل كتردعنا نلمناك بسم حد ودخا قويتنا املاخنا مدحينا يسوع كريستوس امين كبرن እግዚአብሔር አምላክና ይሁን አብዘለኹምዎ እግዚአብሔር አምላክ ይባርክኩምን ይሐልኹምን ኣብዚ መጽእ ዘሎ ሰሙን በቲ ራብዓይ ሰሙን ዓብይ ጾም ቃል አምላክ እንዘራረበሉ ግዜ ከሳብ እንራኸብ አብዘለኹምዎ እግዚአብሔር አምላክ ጸጋ ምስኩላትኩም ይሁን ብሩክ